ዝተወሰኑ ሰባት ብሓደ ፀድፊ ገመድ ተኣሳሲሮም እናሓንከውን ንሪኦም ቤክን ሰብኣያ ዳንን ቀረባ ግዜ ተመርዖም ሂወቶም ንምጥዓም ኣድቬንቸር ንምርካብን ናብዚ ቦታ ዝመፁ ክልተ ጥሙራት እዮም ዓርኪ ቤቲ ዝኾነት ሃንተር እውን ኣብቲ ገደል ምስኦም እናሓንከበት ትርከብ ኣብ ውሽጢ ደቃይቕ ዕድመ ልክዖም ዘናስሖም ተግባር ከም ዝፍፅሙ ግን ምንም ኣይተረድኦምን ኣብ ገለ ክፋል እቲ ገደል ዳን ገመዱ ኣብ ሓደ እምኒ ቅርቅር ኢዱ ናብ ውሽጢ ሰፈረ ዕዋፍ የእቲ እታ ዒፍ እናነፈረት ወፅያ ንዳን ምስ ደንገፀቶ ካብቲ ገደል ፀዲፉ ኣብቲ ገመድ ይንጥልጠል ሃንተርና ቤኪ ንኸድሕንኦ ይጓየያ ኣብ ትክክለኛ ሰዓት ከበፅሓሉ ስለ ዘይከኣላ ግን ዳን ኣብቲ ገደል ፀዲፉ ይመውት ሃንተርና ቤኪ ግን እዚ ናይ ሕጂ ሓደጋ መጀመርትኡ ጥራይ ምዃኑ ምንም ኣይፈለጣን ዳን ካብ ዝመውት ሓደ ዓመት ተሕሊፍኒ ቤኪ ግን ሓዘን ሰብኣያ ገና ከም ዘይወፀላን ሓመዱ ገና ናብ መቃብሩ ከም ዘይደፈአቶን ሓያል ናይ ኣልኮል ሰታይት ከም ዝኾነትን ንሪኣ ተስፋ ቆራፅን ሰካራምን ቤኪ ሂወታ ደጊማ ንምጅማር ኣቦኣ እውን ክእምና ኣይከኣለን እሱ ስለ ዘይከኣለ ግን ተስፋ ቆሪፁ ኮፍ ይበለን እታ ትፎትያ መሓዝኣ ሃንተር ናብ ገዛኣ ይሰደላ ሃንተር ከምቲ ዝበላ ናብ ገዛኣ ኸይዳ ንቤኪ ካብቲ ዘለቶ ሓዘንን ተስፋ ቁርፀትን ናብ ንቡር ሂወታ ንክተምፃ ተስፋ ትገብር ዳን ካብ ዝመውት ዓመት ጌርኒ ካብኡ እንድሓር ኣነ ንስኽን ብሓደ ኣድቬንቸር ኬድና ይንፈልጥን ፅባሕ ታወር ቢ 67 ክድዮ ይኸይድ ኣለኹ ፈቃደኛ እንድሕር ደኣ ኮንኪ ምሳይ ክትከዲ ደሊየ ናይ ዳን ሓመድ እውን ኣብኡ ትደፍእዮ ካብኡ እንድሓር ብዛዕባኡ ምሕዛን ገዲፍኪ ሂወትኪ ካብ እንደገና ትጅምር ኢላ ንቤኪ ትነግራ ቤኪ ብጣዕሚ ፈሪሓን ድንጋፃ ገና ዘይወፀላን ስለ ዝነበረ ብቐሊሉ ይኣመነህላን ዳኒ ኩሉ ግዜ ደፋር ንኸይትኮንን ፍርሓታ ንድሕሪት ክግድዋ ከም ዘይግባእን ነጊርዋ ከም ዝነበረ ሃንተር ምስ ተዘከረታ ግን ሓሳባ ቀይራ ንግሆ ብሓደ ከም ዝኸዳ ትነግራ ጉዕዞ ጀሚረን ኣብ መንገደን ስለ ዝፀልመተን ኣብ ሓደ ሬስቶራንት ኮፍ ኢለን ብዛዕባ ሂወተን ምዕላል ይጅምራ ሃንተር ኣብ ዝሓለፈ ዓመታት ኦንላይን ቭሎግ እናሰርሐት ትካላትን ሆቴላትን ከም ተፋልጥላ እናነገረታን ከላ እታ ዌይተር መፅያ ወግዕን ተቋርፆ እታ ዌይተር እቲ ዝእልሹ ኣለዋ ነዊሕ ታወር ኣበይ ወገን ከም ዝኾነ ምስ ሓተትኣ ብቲ መስኮት ንትበርሕ ቀያሕ መብራህቲ ተርእየን እታ ቀያሕ መብራህቲ ብጣዕሚ ነዋሕ ስለ ዝኾነት እቲ ብርሃን ብላዕሊ እየን ይሪኦ ነይረን እቲ ዝበርህ ድማ ቁመቱ ኣየር ምስ ዝንቀሳቐሳሉ ብራኸ ተመሳሳሊ ስለ ዝኾነ ንኸይጋጭያ እዩ እታ ዌይተር ንቤኪ ስልካ ብነፃ ክትመልአላ ከም ዘይትኽእል ነጊራታ ስለ ዝነበረት ሃንተር ሞባይላ ኣብ ዝደለየቶ ቦታ ቻርጅ ክትገብረሉ ትኽእል ሜላ ተርእያ ንምሸቱ ኣብቲ ከባቢአን ኣብ ዝነበረ ሆቴል ደቂሰን ከዕርፋ ሓስባ ቤኪ ኣብ ሕልማ ንዳን ብጎና ደቂሱ ምርኣይ ትጅምር ቤኪ ኣብ ጥቓ ዘሎ መሲልዋ ብጣዕሚ ዘፍቅረካ ኢላ ክትዛረብ ከላ ንሱ ግን 1-4-3 ኢሉ ይምልሰላ ግምጥል ኢላ ክትርኢ ከላ ድማ ቶንሶላ ብምልኡ ብደም ጠልቂዩ ይፀንሓ እናኣወየት ካብ ራሳ ክትነቅሕ ከላ ሃንተር ጉዕዞአን ንክትጅምራ ተዳልያ መኪናአን እናስተኻኸለት ትፀንሓ ቤኪ ናብቲ መኪና ምስ ደየበት ሃንተር ሞባይል ኣውፅያ ብሎጋ ምቕራፅ ትጅምር እንከይስተውዕለት ግን ሓንቲ ዓባይ መኪና መፅያ ትስሕተን ገና ሓደ ኸይበላ ብሕጂአን ሞይተን ነይረን ዜሮ ክልቲአን ብዙሕ ካብ ዝኸፍእ ነገራት ስለ ዝገበራ ብዙሕ ኣይደንገፀን እናሰሓቓ ጉዕዞአን ይቕፅላ ናብታ ታወር ንእሽተይ ምስ ቀረባ ዝተሓፀረ ቦታ ይረኽባ እቲ ሓፁር ኣብ መንገደን ስለ ዝነበረን ምእታይ ክልክል እዩ ዝብል ፅሑፍ ስለ ዝነበሮን ግን ጠጦ ይበላን እቲ ሓፁር ብእግረን ዘሊለን ኣቴን ንውሽጢ ጉዕዞአን ይቕፅላ እናኸዳን ከለዋ ግን ብዙሓት ኣዕዋፍ ዝሞተ ጤል እናበልዓ ይረኽባ ነቲ ጤል ስለ ዝሓዘናሉ እናውግያ ኸይደን እቶም ኣዕዋፍ ኣባሪረን ሃንተር ንቭሎጋ ዝኸውን ፎቶ ኣልዒላ ቀሪፃቶ ትኸይድ ናብቲ ታወር ቅርብ ኢላ ሃንተር ንቭሎጋ ዝኸውን ቪድዮ እናቐረፀት ብዛዕባ እቲ ታወር ብዙሕ ሓበሬታት ነግረና ትጅምር እቲ ታወር ንሱ 200,000 ጫማ ቁመት ከም ዘለዎን ኣብ ኣሜሪካ ካብ ዝርከቡ ነዋሕቲ ታወራት እቲ መበል ሳልሳይ ከም ዝኾነን እናቐረፀት ትዛረብ እዚ ሰምዐት ቤኪ ንኽድዩ ብጣዕሚ ትፈርሕ ሃንተር ግን ምስኣ ስለ ዘላ ምንም ከም ዘይፍጠር ኣፅናዕኒዓ እቲ ብሓደ ዝጠምረን ገመድ ኣሲራ ናብቲ ታወር ምድያብ ይጅምራ ቤኪ ማዕረ ሃንተር ድፍረታ ኣኪባ እቲ ታወር ንምድያብ ትችገር ከም ዘላ ንርኢ ግን ኩነታት ናይቲ ታወር ርኢኻ ምንም ከም ዘይፍረዳ ግልጽ እዩ
እትታወር ጥገና ይኹን ምስትኽኻል ካብ ዝግበረሉ ነዊሕ ስለ ዝገበረ ኣሕማቕ ኩነታት ይኔ ቤኪ ፍርሓታ ምቁፅፃር ዋላ ይሰኣና ካብ ሃንተር ክትተርፍ ስለ ዘይደለየት ምድያው ትጅምር ንእሽተይ ምድያው ምስ ጀመረት ፍርሓትኪ ይግደድ ኢልዎ ካብቲ መሳልል ዝረግጾ ሓጭን ተሲሩ ይወድቕ ሃንተር ሪኣታ ንኽደፍርን ቀሪበን ምዃነንን ነጊራታ ምድያው ይቕጽላ ደኺመንን ማይ ጸሚእንን ስለ ዝነበራ ክሰትያ ኣብ ሓደ ቦታ ይዕርፋ ሃንተር ድማ ንቤኪ ኣብ ፍርቂ መንገዲ ከም ዝበፅሓን 1,000 ጫማ ወፄን 1,000 ጫማ ከም ዝቐረየንን ትነግራ ኣብ ናይ ኣይፎል ታወር ቁመት ብራኸ ምስ በፅሓ ንፋስ ብጣዕሚ እናሓየለን ይመጽእ ተሪረን ምሕንካው ስለ ዘየቋረፃ ግን ኣብታ ናይ መጀመርያ መሳልል መዕረፊት ይበፅሓ 800,000 ጫማ ቁመት ደይበን ወዲአን የኔዋ እታ ዝቐረየተን 200 ጫማ ከምቲ ዝሓለፈ ዝኸበበን ሓፂን ስለ ዘየለ ንምድያ መፍርሒትን መጸገሚትን እያ ነይራ ቤኪ እናደየበት ጸኒሓ ተመሊሳ ንታሕቲ ክትርእን ከላ ብጣዕሚ መፍርሕን መደንገፅን ምስሊ ስለ ዝነበረ መጥማታ እናሰሓ ሃንተር ብደንብ ትከታተላ ስለ ዝነበረት ግን ምትባዓ ምንም ኣየቋረፀትን እቲ ምሕንካው ካብ መጠን ንላዕሊ ፈታኒ ኮይኑ እቲ ናይ ሳተላይት ዲሽ ሓሊፈን ንላዕሊ ይወፃ ሃንተር ንቤኪ ክተፈራርሓን ክተጫወታን ኢላ እቲ መሳልል ምንቕናቕ ትጅምር ናይቲ መሳልል ብሎናት ሓደ ብሓደ ከም ዝረግፍሎ ግን ምንም ኣይፈለጣን ድሕሪ ክንደይ ፍርሕን ድኻምን ክልቲአን ኣብታ መጠረሻ ርእስታ ታወር ይበፅሓ ኣብዚ ቦታ ዝምብፃሕ ኩሉ ትዝሓስቦ ስለ ዝነበረ ቤኪ ከይተረፈ ብጣዕሚ ኣሐጉስትን እያ ሃንተር ድሮን ኣውፅያ ንቭሎጋ ዝኾን ቪድዮ ምቕራፅ ትጅምር ንሃንተር ግን እዚ እኹል ስለ ዘይነበረ ኣብቲ ታወር ተንጠልጢላ ቤኪ ፎቶ ንኽተልዕላ ትነግራ ተሳኢላ ምስ ደየበት ናይ ቤኪ ታራ ስለ ዝነበረ ንኽትወርድ ትሓታ ቤኪ ፈሪሓ ስለ ዝነበረት ፍቓደኛ ኣይኮነትን ሃንተር ምስ ለመነታ ግን ሕራኢላ ኣብቲ ታወር ተንጠልጢላ ፎቶ ትለዓል ኣብዚ ንውሓት እዚ እንኳን ብሓንቲ ኢድካ ምንጥልጣል ምሕሳው ንባዕሉ ብጣዕሚ ዘፍርሕ ብዝገርም ኩነታት ክሳብ ሕጂ ሞታን እኒዋ ቤኪ ተሓጒሳ ንሃንተር ምስ ሓቆፈታ ናይ ዳን ሓመድ ኣውፅኣ ንኽደፍኦ ትዳለ ክልቲአን ንዳን እናዝከራ እናኸያ ድማ ሓመዱ ናብቲ ንፋስ ይውትንኦ ሕጂ ኩሉ ዘምፅአን ነገር ስለ ዝወድኣ ንብረተን ኣኪበን ሻንጠአን ጌረን ንኽወርዳ ይጅምራ ቤኪ ንቕድም ምውራድ ትጅምር ነገራት ግን ሕዚ ብፍጥነት ምልውዋጥ ስለ ዝጀመሩ እቲ ምርጋፍ ጀሚሩ ነበረ ብሎናት ወፂኡ ይውዳእ እቲ መሳልል ካብቲ ታወር ተገንፂሉ ንቤኪ ናብ ኣየር ይድርያ እታ ገና ኣብ ላዕሊ ዝነበረት ሃንተር እቲ ገመድ ናብቲ ታወር ጠምጢማ ንቤኪ ብዘለዋ ሓይሊ ትስሕባ እዚ እናኾነ እንከሎ እታ 200 ጫማ ቁመታ መሳልል ካብቲ ታወር ተነፂላ ናብ መሬት ወዲቓንያ ቤኪ ንላዕሊ ወፂያ ምስ ሃንተር ምስ ተራኸበት ናይ ድንጋፀ ብሓይሊ ይስሕቓ እዚ ሰሓቕ እዚ ግን ንነዊሕ ኣይጸንሕን ምኽንያቱ እታ ዝደየባላ መሳልል ሙሉእ ንሙሉእ ተሰሪዓ ጸዲፋና ሞባይለን ኣውፂን ሓገዝ ክጽዋዓ ክምኩራን ከለዋ ኣብቲ ከባቢ ምንም ኔትወርክ ምልክት የለን ኣብ እግረን ንእሽተይ ሳንዱቕ ከም ዘላ ርኤን ክኸፍትኣን ከለዋ ንእሽተይ ቴሌስኮፕና ናይ ሓደጋ ጊዜ ሓዊ ትትኩስ ሽጉጥ ከም ዘላ የስተውዕላ ሕዚ ክጥቀማሉ ዝኽእላ ነገር ዋላ ይኹን ዳ እምበር ዘለዎን ነገር ንሱ ጥራሕ እዩ ምክንያቱ እታ ንብረተን ዝሓዘት ሻንጣ ካብ ዝባን ቤኪ ወዲቓ ኣብቲ ሳተላይት ዲሽያ ዓሪፋ ዝኒሃ እታ ሻንጣ ድሮነንና ስተማይ ሒዚኣ ዘላ ክንቲ መሳልል ሙሉእ ንሙሉእ ስለ ዝተሰበረ ብምንም መልክዕ ከርከባ ኣይኽእላን ቤኪ ኣብ እግራ ዓብዪ ብጣሕ ከም ዘሎ ምስ ዝተውዓለት ብድንጋፅ ትጅምር ሃንተር ንቤኪ ክተረጋግዕ እቲ ዝፀደፈ መሳልል ናይ ብዙሓት ሰባት ትኹረት ስሒቡ ክኾን ከም ዝኽእል ትነግራ ንዕኡ ሪኡ ከድሕነን ዝመፅእ ሰብ ይህሉ ይኸውን ኢለን ተስፋ ብምግባር ኮፍ ኢለን ምፅባይ ይጅምራ ግዜአን ምጥፋእ ቭሎግ እናቐረፃ ምውጋዕን ምስሓቕን ይጅምራ ቭሎግ ዝጀመረህሉ ምክንያት ኣብኡ እናተዛረበ ድማ ብናይ ዳን ምክንያት ምዃኑ ምስ ፈለጠት ቤኪ ብጣዕሚ ትግረም ዝተወሰነ ሰዓታት ምስ ሓለፈ ሃንተር ሕዚ እውን ብታ ቴሌስኮፕ ከባቢኣ ምፍታሽን ዝሕግዛ ሰብ ምርኣይን ኣይቋረፀትን ብርሕቐት ኣብቲ ከባቢ ጠጠው ዝበለት መኪና ስለ ዝርአት ሃንተር ሓንቲ ሓሳብ ትመፃ እታ ቅድሚ ሕጂ ስኢላ ዝሰቐለታ ፎቶ ዝተወሰነ ላይክ ስለ ዘለዋ ኣብ ተዕሪፍናሉ ነበርና ቦታ ኔትወርክ እኒአ ማለት እዩ ስልከይ እንድሕር ደኣ ንእሽተይ ትሕተ ቢልያ ኔትወርክ ክትረክብ ትኽእል እያ ኢላ ተስፋ ብምግባር ኣድራሽአንን ሓገዝ ዝሓታሉ ፅሑፉን ፖስት ብምግባር ኢንተርኔት ንኽረክብ ብገመደን ጠልጢለን ንታሕቲ ይሰድኦ እታ ፖስት ከም ዝተገበረ መረጋገፂ ድምፂ ግን ክሳብ ሕጂ ስለ ዘይሰምዓኣ ሃንተር ተንጠልጢላ ተወሳኺ ቁመት ንኽትባ ትሓስብ ግን ሕጂ እውን እኹል ርሕቐት ክረክብ ስለ ዘይከኣለ ቤኪ እታ ሞባይል ናብ መሬት ናይ ምድራዊ ሓሳብ ትእምን
تمጽእ እታ ሞባይል መሬት ክትዓልብ ከላ ንኸይትስበር ግን ናብ ጫማ እነእቴን ራጂእንን ካልስእንን ብምውታፍ እታ ጫማ ናብ መሬት ስልከእቴን ይድርያ ኣብ ተመሳሳሊ ሰዓት ቤኪ ኣብ ናይ ሃንተር እግሪ ዘለዎ ቃጦ ትሪኦ ኣብቲ ጫማ ዝዓረፈሉ ቦታ ሓደ ሰብኣይ ምስ ከልኡ እናተንቀሳቐሰ ይርያ እቲ ሰብኣይ ግን ትኹረቱ ኣብ ካልእ ስለኒ ምንም የስተውዓለን ቤኪን ሃንተርን ዓዊለን እናቆያ ነቲ ሰብኣይ ትኹረቱ ክስሕብኦ እንተሞከራ ክሪእን ስለ ዘይከኣለ ግን ቤኪ ጫማእን ናይ ምድራይ ሓሳብ ትምጽእ ኩሉ ጫማእን ደርበን ግን ወላ ሓንቲ ግዜ ግልጽ የበለን ቤኪ እታ ሒዘንኣ ነራ ንሓደጋ ግዜ ርችት ክትኩሳ እናተዳለየትን ከላ ሃንተር ናብ ካሊእ ገጹ ከም ዘሎን ሕዚ ተኪስና ክነባኽና የብልናን ብማል ንኽትገድፍ ትነግራ ሃንተር ጸኒሓ ርሕቕ ኢሎም ኣፍታ ጠጠው ዘለት መኪና ዝወርዱ ሰባት ስለ ዝርአየት ክሳብ ዝመሺ ንኽጽበያን ሽዑ ንኽትኩስኣን ትነግራ ክሳብ ዝጽልምት እናተጸበየት ቤኪ ኣብ ናይ ሃንተር ሞባይል ናይ ቀደም ቪድዮታት እናርአየት ትጸንሕ ኣብቲ ቪድዮ ድማ ቤኪ ምስ ዳን እናሳዕስዐትን ከላ ሃንተር ብቕንዕ ክትጥምት ከም ዝነበረት እናስተውዓለትን ከላ ሃንተር እቲ ርችት ዝትኩሳሉ ሰዓት ኣኺሉ ምዃኑ ነጊራ ተነቃቅሓ እታ ዝተተኮሰት ርችት ሪኦም እቶም ክልተ ሰብኡት ብቴሌስኮፕ ገይሮም ምጥማት ምስ ጀመሩ ሃንተር ሞባይል አብሪሃ ኣብቲ ላዕሊ ታወር ትንቕንቕ ስለ ዝነበረት ይጥምትዋ መኪንኦም መልዒሎም ናብቲ ናይ ሃንተር መኪና ጠጠው ኢላሉ ነበረት ቦታ ብምኻድ ኣብ ክንዲ ንዕአን ምድሓን መኪናአን መሽኮት ሴሮም ብምእታይ ሰሪቖምዋ ክኸዱ ይመርፁ እዘን ክልተ ዕርኽቲ ዝነበረን ናይ መጠረሻ ተስፋ ንፋስ ወሲድዎ እዚ ኩሉ ቁርና ወቃዕን ድማ ኣብኡ ክሓድራ ይግደዳ ደቂሰንን ከለዋ ሃንተር ሸተቲላ ንኽትጸድፍ ንእሽተይ ቀሪዋ ቤኪ ሒዛ ምስ መለሰታ ቤኪ ንሃንተር ብዛዕባ ታብ እግራ ዘላ ውቃጦ ተሓታ እዘን 1-4-3 ቁጽርታት እዚእን ዳን ኩሉ ግዜ ዝጽውዐን ነበረን እንታይ ትርጉመን ኢላ ድማ ተሓታ ሃንተር ካብዝን ላዕሊ ሚስጥር ምሕባእ ስለ ዘይትደሊ ንቤኪ ምስ ዳን ሕቡእ ፍቕሪ ከም ዝነበሮም ትነግራ ንግሆ ኮይኑ ፀሓይ ምስ ወፀት ቤኪ ብዛዕባ እቲ ታሪክ ብዙሕ ክትፈልጥ ስለ ዝደልየት ንሃንተር ተወሳኺ ሕቶታት ተሓታ ንዳን ክፋለጦ እንከለዋ ሃንተር ማዕረ ቤኪ ተፍቅሮ ከም ዝነበረትን ቤኪ ምስ ተመርዐየቶ ግን ካብ ዓርካ ንኸይትፍለ ንዳን ዘለዋ ስምዒት ቀቢራ ከም ዝሓደገቶ ንሃንተር ትነግራ ድሕሪ ዝተወሰነ ግዜ ኣብ ናይ ቤኪ ሞባይል ኣላርም ይጽውዕ ኣብቲ ታወር 24 ሰዓት ከም ዘቁፀራ እውን ይነግረን ኣብ ሰዓት እዚ ማንም ሰብ ከድሕነን ከም ዘይመጽሎ ስለ ዝተረድኣ ነፍሰን ምድሓን ናይ መጠረሻ መማረፅን ምዃኑ ይፈልጣ ሃንተር ግን ንሕሉፍ ጌጋኣ መካሓሓዚ ክትገብር ስለ ዝደለየት እታ ዝስተማይን ድሮንን ሒዛ ኣብ ናይ ሳተላይት ሸሓነ ተቐሚጣ ዘላ ሻንጠን ወሪዳ ንኽተምፀን ትሓስብ ኣብቲ ገመድ ተንጠልጢላ ነታ ሻንጣ ክተርክባ ኣይከኣለትን ምክንያቱ እቲ ገመድ ሓፂር እዩ ነይሩ ሃንተር ግን ንኽትመውት ድልውቲ ኮይና ስለ ዝነበረት እቲ ገመድ ፈቲሓ ዘሊላ ኣብቲ ዲሽ ተዓርፍ እታ ሻንጣ ምስ ሓዘታ እታ ገመድ ርሒቓ እያ ነይራ ክተርክባ ኣይከኣለትን ካብቲ ሻንጣ ሳልፊስቲክ ኣውፅያ እታ ሻንጣ ኣብቲ ገመድ ተንጠልጥላ ባዕላ እውን ነጢራ ነታ ገመድ ትሕዛ ሃንተር ሻንጣ ሒዛ ምድያው ጀሚራ ኣብ ጫፍ ምስ በፅሐት ግን ሸተቲልዋ መሊሳ ንድሕሪ ትጸድፍ ቤኪ ዝሞተት መሲልዋ እናኸየትን ከላ ሃንተር ብታሕቲ ኮይና ቀስ ኣቢላ ንኽትስሕባት ትነግራ ንእሽተይ ማይ ምስ ሰተየት ሓጉዙና ትብል ወረቐት ደብዳቤ ጽሒፈን ኣብታ ድሮን ቀርቂረን ናብታ ዓሪፈናሉ ነበራ ሆቴል ኣንፊረን ክሰድኣ ይሓስባ እታ ድሮን ግን ብርሑቕ ከይከደት ባትሪ ወዲኣ ስለ ዝነበረት ናብቲ ታወር ንኽመልሳ ይግደዳ ቤኪ ተስፋ ቆሪፃ ሞት እናተመነየትን ከላ ሃንተር ካብዚ ቦታ ካብ ዝወፃን ሓደ መዓልቲ ኮፍ ኢለን ከም ዘውግዐኦን ነጊራ ተስፋ ተትሕዛ ለይቲ ቤኪ ካብ መራሳ ክትስእን ከላ ሃንተር ሞይታን ፍርቂ ገጻ ብዕዋፍ ተወሊዑን ይጸንሕ ግን ናይ ሓቂ ኣይኮነን ሕልሚ እዩ ካብ መራሳ ክትነቅሕን ከላ ቀይሕ መብራህቲ ኣብ ልዕሊኣ እናበርሀ ይጸንሕ እታ ድሮነን ድማ ኣብታ መብራህትሳ ቻርጅ ንኽገብርኣ ሓሲበን ቤኪ ምድያው ትጅምር ምክንያቱ ሃንተር ኣብቲ ዝሓለፈ ሻንጣ ክተምጽእ ወሪዳን ከላ ኢዳ ተጎዲኣ እያ ቤኪ እግራ እናተጎድእትን እናተቐንዘየትን ተጸሚማ ናብታ ላዕሊ ታወር ትድይብ እታ ኣምፖል ፈቲሓ ቻርጅ ምግባር ምስ ጀመረት እታ ድሮን ፉል ክሳብ ትኸውን ቤኪ ኣብታ ታወር ተጠምጢማ ክትውዕል ነይርዋ ብሰንኪ ተብ እግራ ነበረ ቆስሊ ግን እተን ምዕዋፍ ብደዋ ክበልዕዋ ስለ ዝደለዩ ክጸፍዕዋን ክጭሕርዋን ጀሚሮም ሻንጣ ካብ ኢዳ ሞሊቑ ዋላ የጽድፍ ዳ እምበር እታ ድሮን ሕዝውን ኣስጢማ እያ ሒዛታ ዘላ እታ ድሮን ባትሪ መሊኣ ወዲኣ ስለ ዝነበረት ሶኬታ መሊሳ ብተስፋ ንታሕቲ ትምለስ ሕዚ ኩሉ ዘልየን ነገር እቲ ሬስቶራንት ድጊሙ ክሳብ ዝኽፈት ምጽባይ ጥራሕ እዩ ቤኪ ግን ጥሜትን ጽማእን ሙቐትን ተደራሪብዎ ንኣ ንኸይትስሕት ክትነቓቓሕ ናይ ዘለዋ እያ ትስሕር ዘላ
ኣብታ ድሮን እታ ደብዳቤ ቀርቂረን ደጊመን ናብቲ ሬስቶራንት ይሰድኣ ብዝሕዝን መልክዑ ግን ኣብ ኣፍ ደገ እቲ ሬስቶራንት ምስ በፅሐት ዓባይ መኪና ገጫታ እታ ድሮን ተሴራ ትወድቕ እቲ ሹፌር ካብ መኪና ወሪዱ እንታይ ከም ዝወቕዐ ምእላሽ ይጅምር ድሮን ምዃና ምስ ረአየ ግን እንከይቀረበ ተመሊሱ ናብ መኪንኡ ኣትዩ ይኸይድ ቤኪ ናይ መጨረሻ ተስፋኣ እሳ ስለ ዝነበረት ብሕርቃን ምብካይ ትጅምር ሃንተር ጠንካራ ንኽትከውን ነጊራታ ከም ሕሉፈን ምጽባይ ይቕጽላ ቤኪ ንሃንተር ሞባይላ ንኽድርዮ እታ ካልአይቲ ጫማኣ ንኽትብላን ከላ ሃንተር ጫማኣ ክትባ ከም ዘይትኽእል ትነግራ ምኽንያቱ ሃንተር እቲ ሻንጣ ክተምጽእ ወሪዳን ከላ ጸዲፋ ሞይታ እያ ግን እዚ ምእማን ከቢድዋ ስለ ዝነበረ ሃንተር ከም ዘይሞተትን ብሓሳባ ምስኣ ከም ዘላን እናርአየት እያ ውዒላ ለካ ዝኹሉ ግዜ በይና እያ ኣብኡ ኮፍ ኢላ ነይራ ቤኪ እዚ ሓቂ ዝምስ ፈለጠት ልባ ተሲሩ ብሓይሊ ትበኪ ክፋኢልዎ ካብቲ ታወር ንቕኢሉ ንኽድርያ ንእሽተይ ዝቐርዮ ሓያል ንፋስ ይመጻ ኣብ ሞባይላ ናይ ኣቦኣ ፎቶ ስለ ዝረአየት ክንደየናይ ዝኣክል ከም ዝፎትያን ይፅዕረላ ከም ዝነበረን ዘኪራ ናይ ስንብት መልእኽቲ ብቪድዮ ቀዲሓ ትገድፍ ተስፋ ቆሪፃ ሞትና ተጸበየትን ከላ ግን ኣቦኣ በቲ ገጽ ጓሉ ምእላሽ ቀውጢ ገይርዋ ኢኔ እቲ ማዕበል ሓሊፉ ፀሓይ ምስ ወፀት ቤኪ ሕጂ እውን ኣብቲ ታወር ኮፍ ኢላ ونأ سحيت أنا تو إجران ورقصلي تخرطو الصحو حدا عيف إجرا خبلع أبتتاور مس عرفة أزنجعة نتعيف بخصاد حزا قد كيتات قتلو حيالت ميت سلزنا رادما قا خيولات نتعيف ملعت جمر تحرز خلو لكا تميت يديه لوانيرو مسولعت مورالا نوزن ورتو مليسو تاقمد فتحة نوناي هانتر ريسا وريدا تاج أماوتيا موايلا قرقران خدروي مقعاز تجمر تاقمد حزي أخيلاتا سلزنا رد ساتلايت عريفا نتوم ناي هانتر ريسا زول عنور عواف تبارروم موايلا أدراشان حاجز كم زدليان بمتحف أنا هانتر جاما أتا موبايل تأتيا نهانتر كل نجار كي أغني لي بتعمد ما يكرتايلا تناي هانتر ريسا مس موبايلات تصدفو نجارات كف إلوهم تابيكي عرفها هلا نورت ساتلايتون من نقناق تجمر نوبقى نبيك خملاسن كلنا مشيو بمكينة نبت تاور يقعز أبقرتا تاور دما بزحات ناي بوليس مخاينن أمبولانسن مورا توريين رئي أبو أنبيكي ناب أقرت تاور مسكرة نانا ريسا لاستيك زاتي زموت السبي رئي أبو قوالوخم زموتت تسفا أوريتسون نارئين كلو بيكي شو متقويعة بتقاز دحان كم زلان منم كم زيتو قودئتن نوبقى ترخو بيكي دحرز خلو مكرا نوبقى حقيفاتونا خيتنا رأنا زي فيلمي ودا فوتيخم وتكون تسفا قبر زي فيديو لايك channelنا سبسكرايب مالكي ترسعو دقي من أخصاب نرخب سنة يتعني حيد